ስለዚ ሓታቲ ስለ ዘይብሉ ክንቀትሎ ኢና። ሕብኡ ምስለይ ኣርጊጹኒ ሰልሚ መዋእል ቃንዛ። ዘረባኻ መእሰሪ ስእነሉ ኣለኹ። ትትብለኒ ተኸቢልካ በለኒ። 24 ሰዓት ደዊለ ቴሌፎን ኣይትቕበልን። መጺአ ክረኽበኪ ግን እንታይ ክርዳእኪ ደሊኺ? እዝንኻን ልብኻን ንኸይሰምዕ ደፊንካዮሲ፣ ዋላ እንተሰማዕካ ኣይክርደኣካን እዩ። ምስማዕ ደኣ ሰሚዕካ እየ፣ ግን ኣይተረድኣንን። እንዳተረደእካ ዝንቡዕ ዘረባ ኣይትዛረብ። ኣብ መንጎ ቤተሰበይን ኣብ መንጎ ፍቕርን ተቐርቂረ ምህላወይ ኣጸቢቕካ ትፈልጥ። ክሕዘኪ ይከኣልኩም፣ ብዛዕባ እንታይ ትዛረቢ ኣለኺ? ዕድል ጓል ከም መልክዓ ፈራሲ። ዕድመይ ዕድመ ጓል ምዃኑ ፈሊጥካ ኣብ ሓደ ገዛ ንኽንከውን ተቓለስ። ኣብዛ ዓዲ ንዓኺ ዝኸውን ሰብኣይ ረኺበልኪ ኣለኹ። እንዶ ሰብኣይ ኩን ናይ ሰብኣይ ስራሕ። ኣየነይቲ ናይ ሰብኣይ? እምበኣር ከም ድላይካ ትኸውን ኣለኻ። ከምዚ ዝኾነ ሓሳብኪ ግን ካብ ድሕሪ ሕጂ ኣነ ይፈልጠኪ ንስኺ ትፈልጥኒ። ባዕለይ ብገዛእ ፍቓደይ ምስ መንደቕ ኣጋጭየ ምተኮስኩዋ። ዋእ ሰምባእ። በጃኻ ኢለካ ንጎ ምድሪ ዕግርግር ኣይደልን። ኣቲ ክትፈልጢ ከመይ ኢላ ትባእሰኒ እዩ ክብል ዝውዕል ዘሎ። በዚ ትብለኒ ዘለኻ ክኣምነካ ኣለኒ ማለት ድዩ? ፍቕሪ ተኣማሚንካ ተኸባቢርካን እምበር ከምዚ ጌርካ ላንጋ ላንጋ እንዳኾነ ዝህነጽ ፍቕሪ። ነብስኻ እመን። ኣነ ኣሚነን ኣፍቂረን እየ ቀሪበካ። ስቕ ኢልካ ጭልምልም ዝበለ ሓሳብ ሒዝካ ኣይትቕረበኒ። ኣይትብሊ። ንሰባት ትሰምዕ ተኾንካ ግን ውድቀትካ ምቅልጣፍ እዩ። ብዙሕ ምሕሳብን ብዙሕ ምፍታንን ኣብ ዓወት ከም ዘብጽሕ ፈሊጥካ ብተስፋ ተበገስ። ግን ንውሽጥኻ ትሰምዕ ተኾንካ ጽቡቕ ነገር ጥራይ ዘጓንፈካ። ስያታ ዘረባ። እስኻ ትዛረበሉ ሕፈረሉ ሕራይ። ኣነ ኣብ ቅድሚ ሰብ እንታይ ይዝረብ እንታይ ኣይዝረብን ጽቡቕ ገይረ ዝፈልጥ ሰብ እየ። ኣነ ንስደትና ክስነፈሉ ደይኮነስ ክንበልሓሉ ኣለና እየ ዝበልኩ። ናይ ብሓቂ ዲኻ? ከምዚ ተሓቋቒፍና ገለ ክትርኢ ኮለኻ ኸኣ ወይለይ እቲ ምስሊ ቀደም ናብ ባሎ እዩ ትብል። ኣነ ኸኣ እስካብ መዓስ ዶ ኢኺ ደኣ ምሳና ዝሰማማዕ እኮ ኢኺ ክትጸንሒ? ኣታ ኣነሲ ዓሻ ዝብለኒ ሰብ እየ ዝጸልእ ዘለኹ። ቴዲ ሓወይ፣ እቲ ዓሻ ዝብል እሱ ንባዕሉ ዓሻ። ደንጎላ ደኣ ደንጎላ እኮ ኢኻ። ይርዳእካ ኣሎ፣ ምሽ ትጻረፈኒ ከም ዘለኻ? ጭፍሉቕ ምሳኻ ዘሎ እዩ፣ ኣፉ እኩብ ኣይኮነን። በቲ ዓቢ ድስቲ ናይ ገዛና ገይረ ርእሱ እንደ ጠሰቕ ከብሎ። ኣታ ሃላይ፣ ሃላይ እያ ሃላይ። ኣኹም ብእፍ ልዕጡጣት ወዲ ልዕጡጣት ንሕና ክንዋረድ። ኣነ ብእውነት ኣፍንጫኻ ክረግጸካ እየ። ምሽ ዶ? ሓንቲ ኣምር ስድራኣ ዘይትገብር ደኣ ጽቡቅ ክትህሉ ኢኺ እምበር። ብዕራይ፣ ብዕራየ ብዕራይ። ምዃን ኣብዚ ምዕቡል ግዜ ዶ ንበይንኻ ምዓሸኻ? ደሓን ዲኻ ክንድዚ ትዘናጠል ዘለኻ? ኣታ ክንደይ ሕሙም ሰብ እዩ እባ ዘሎ። ዓሻ ዝብለኒ ሰብ ከም ዝጸልእ ንስኻ ዘይኮንካ ዋላ እዛ መተርኣስ ትፈልጥ። ፈጣሪ እዩ ኣምጻእ ኣቢሉ ኮፍ ከብለልክ፣ ገዛ ክራይ ክኽፍል ከብለልክ። ኣዝዩ እንተዘይበዚሑካ ክሳዕ 150,000 ገለ ክበጽሕ እዩ። ንዓና ከፊእና ዘሎ እኮ መኽፈሊ ገዛ ክራይ ምስኣንና እኮ። ብዛዕባ ገንዘብ ስኽፍ ኣይበልኩን። ንኽንደይ ዓመታት ብሰንኪ ባጀት ዓቢጠ እየ ዝነበርኩስ፣ ኣብ ፍረ በጺሑ ክርእዮ ማለት ድዩ? 1500 ፓውንድ ክልእኸልኪ። ደዊሎምለይ ዘይፈልጡ ቤተሰበይ መዓት ገንዘብ ንምንታይ ደዊለ? ንዓና ዝኸውን ስራሕ ካብ ዝተሳእነ በቃ ኣማራጺ የለን፣ ገለ ነገር ክንገብር ኣለና። ገንዘብ ጥራይ ይረኽቦ እምበር ዝኾነ ይኹን ክንኣትዎ ኢና። ኣንቲ ብጥሜት እኮ ርእሰይ ዜራትኒ። ጠሚና፣ ጠሚና ጀምዓ። ቴሌፎንካ ደኣ ዘይትትሕዛ ክንበልዕ ንሕና። ብበዝሒ ስለ ዝጸናሕኩ እዚ ክዛረበኒ ዝጸናሕካ ክሰምዓካ ኣይጸናሕኩን። መዓስ እዩ ክመጽእ በዓል ቤትኪ? በሊ ኣብዛ ሓሙሽተ መዓልቲ ኣቢለ ክመጽእኪ እየ። ካብታ መጽእ ኣለኹ ዝበለኒ ትሕዛ ውሽጠይ ሰላም እየ ስኢነ ዘለኹ። ኣነ ኸኣ ተገዲሰ ክስእለልኪ እየ። እዚ ካሜራ ኣብ ቅድሜኻ ገቲርካ ምዝራብሲ ከም ጻዕሪ ትሓስቦ ኣለኻ በቃ። ፍቕሪ ጥበብ ሚዛን ኣይርከቦን እየን ሓወይ። ኣይተናዕሶ ኸዓ ሓወይ። ኢዳ ምስ ነኸስኩይ ሲደ ዕረፍቲ ያኻ። ሰብ ልዕሊ ዝተጋጨናዮስ ኣጣምታ። ኣነ፣ ኣነ፣ እዋይ ኣነ፣ እዋይ ኣነ፣ ኣነ፣ እዋይ ኣነ፣ ኣነ። ናይ ኩላና ህይወት እኮ ብላሽ እኮ። ደገ ሰብ የብልኩም፣ ዕሙቕ ዝበለ ፍቕሪ ትፈልጡ፣ ተስተስ እናበልኩም ደድሕሪኤን ትመጹ እሞ ኣብ መወዳእትኡ ውጹልና ምስ ተባሃልኩም ዝርንዛሕ ትነብሩ። እንታይ ዓይነት ሓዛን ዛንታ እያ? ናተይ ነገር ኣይውዳእን እዩ በጃኺ። ናትካ እኮ ክንዲ ሑጻ ባሕሪ እዩ ዝኸውን። ኩሉ ጸገማት ከማኻ ኮይኑ ክሰብሮ እዩ። ነዚ ሕሱር ሰብ ክትብሊ ኢልክስ ዕድላትኪ ክትሰብሪ? እዚ ወዲ እዛ ዘኽታም እኮ ንርእሱ ዘኽቲሙ እኮ እዩ ዘኽቲሙኪ ነይሩ። ዘኽታም ዝብል ጸርፊ ካብ ኣእምሮይ ክበልየሉ ይደሊ ኣለኹ።